السلام عليكم ورحمة الله وبركاته. ንቕጽል ኣለና ኣብዚ ናይ ኢድቃም፣ ሕሩፍ ናይ ኢድቃም። ኢድቃም እንታይ ማለት እዩ? ከመይ ጌርና ድማ ንብሎ? ሕጂ ትፈደል፣ መን የንብበለይ እዚኣ? እዚኣ ብደይ ኢድቃም ኣንብብዋ። ዳሕራይ ኣብዚ ናይ ኢድቃም ኣነባብባ። ብደይ ኢድቃም። ብደይ ኢድቃም እንታይ ማለት እዩ? ድምፂ ናይ ኑንሲ ጋህዲ ክኸውን ኣለዎ ማለት እዩ። يومئذ ناعمة. ኖ፣ ኖ፣ እዚኣ እምበር ላዕሊ፣ برق። ኦኬ። برق يجعلون. ኣይዋ፣ ሕጂ እንታይ ዓይነት ኣነባብባ ኣንቢብክያ? برق يجعلون. ኢዝሃር። ኢዝሃር፣ لأن እቲ ኑን ዛህር ኣሎ። ኑን برق ይስማዕ ኣሎ ኑን። እዋ። ሕጂ እኽፋእ እንተ ደኣ ጌርክዮ፣ ከመይ፣ እንታይ፣ ኣይ ሚን፣ ኢድቃም እንተ ጌርክዮ። ኢድቃም፣ برق يجعلون. ኣይዋ፣ ሕጂ እቲ ኑን፣ እቲ ድምፂ ናይ ተንዊን ከይዱ እንታይ መፅዩ? ኣብ ያእ ኣእቲኽዮ። برق يجعلون. ሕጊ፣ እዚ ሕጂ ሕጊ እንታይ እዩ እዚ? ما الحكم في هذا እንተ ኢለ? ኢድቃም። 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 ኢድቃም ምዃኑ ወይ ኢዝሃር ምዃኑ ወይ እኽፋእ ምዃኑ ክንደሊ እንታይ እንታይ የድልየና? እንታይ ቱልስ፣ እንታይ ክንርኢ ኣለና ፈርስት? እቲአን ሕሩፋት ክንሪኤን ኣለና። ኣየናይ ሕሩፍ ኣሎ ኣብዚ? እንታይ እንታይ? እስኪ እንታይ ተንዊን ክንደሊ? ኣሎ። ተንዊን፣ ተንዊን፣ يرملون ስለ ዝኾነ ያእ ከ ኣሎ። ያእን ኑንን ተንዊን ኣሎ። ኣይዋ፣ ማሻኣላህ። طيب፣ ትፈደል እዚኣ ሕጂ። እዚኣ يومئذ ناعمة. ኣይዋ፣ ሕጂ ኢዝሃር ጌርካ يومئذ፣ እዚ ኑን ዋድሕ ኣሎ። ኣይዋ። ኦኬ። እዚኣ ዋድሕ ጥራይ ዘይኮነስ ሓፂር ድማ ግዜ ናቱ። يومئذ ناعمة። ካብዚኣ እዝን ናብ ኑን على طول ሰጊርካ يومئذ ناعمة። ኣይፀናሕካን يومئذ ኣይበልካን፣ ግዜ ይወሰድካን። يومئذ ناعمة። እዚ ኢዝሃር ጌርካዮ፣ ኢዝሃር ኣንቢብካዮ። ኣትፈደል፣ ሕጂ ብዚ። ኣብዚ ድማ يومئذ ناعمة. ኣይዋ። ሕጂ يومئذ። እወ፣ ኣብኣ يومئذ ناعمة. ኣይዋ፣ ሕጂ ኑን ምስ ኑን፣ ሕጂ ኣብዚ ጥራይ ኩሉ ሻዕ ተንዊን ድሕሪኡ ኑን እንተመፂኡ፣ እቲ ሰብ ኣብ መንጎ እኽፋእን ኣብ መንጎ ኢድቃምን ኮንፊውዝ ይኸውን። لأنه ኑን ምስ ኑን ይመፅእ ኣሎ። እወ። ተረዲእካኒ ኣቡ ዓብደላ? ኑን፣ ኣብዚ ናይ ኑን፣ ናይ ተንዊን ድምፂ ኣሎ፣ ኣብዚ ድማ ኑን ይመፅእ ኣሎ። ኣብ ካልእ ኮንፊውዝ ኣይከውንን እዩ። ኣብዚ برق፣ برق ይብል። ያ። ኣብዚ ግን ኑን ምስ ኑን፣ ኣብዚ ባዕሉ ኑን ኣሎ፣ ኣብዚ ድማ ኑን ይመፅእ ኣሎ። ኣይዋ፣ ኑን ሕጂ እዚ ተንዊን ኣሎ፣ ኣዎ። እወ፣ ናይ ክልተ ኑን ይመፅእ ኣሎ። ኣብዚ ኑን፣ ኣብዚ ኑን ኣሎ። ሕጂ እቲ ሰብ እንታይ ይመስል? يومئذ ክብል እንከሎ፣ እዚ ደኣ እኽፋእ እንድዩ ዝጥዕም ገለ ብል። እኽፋእ ኣይኮነን። ንምንታይ? ንስኻ ከም ነዚ ኑን ኢኻ፣ ነዚ ሸዳ ዘለዎ ኑን ኢኻ ተንብብ ዘለኻ። ነዚ ተንዊን ተልግሶ ኣለኻ፣ ከም ሓደ ኑን ኢኻ፣ ከም ሓደ ኑን ሸዳ ዘለዎ ኢኻ ትገብሮ ዘለኻ። ግን እንታይ እቲ ቁና እቲ ግዜ ዝወስድ፣ يومئذ ክትብል ከለኻ እቲ ቁና ምውፃእ ማለት። በስ እቲ ሩል ድማ እንታይ፣ ዝኾነ ተንዊን ወይ ኑን ሳኪና ድሕሪኡ ኑን እንተመፅዩ ኣብ እኽፋእ ኣይኣቱን እዩ፣ ኣብ ኢድቃም እዩ ዝኣቱ። ኢድቃም፣ ኦኬ። ኣይዋ፣ ማሻኣላህ። ኣብዚ ድማ እቲ ሕጊ طبعا نون عند نون عند نون عند نون ማለት ኑን ስኩን ድሕሪኡ ኑን መፂ ማለት እዩ። نون عند نون ማለት عند ድሕሪኡ ወይ معها نون። ኑን ምስኣ ኑን እንተ ደኣ መፂኡ፣ ኑንን ኑንን ጥቓን ጥቓን እንተ መፂኦም፣ الحكم إدغام بغنة። እንታይ እቲ ሕኩም እንተ ኢለካ፣ ኢድቃም፣ እንታይ ዓይነት ኢድቃም? بغنة። እቲ ኑን ኖናይዜሽን ኣሎ ማለት። النون الساكنة عند النون ማለት ኑን ሳኪና እንተ ደኣ ኮይና፣ ድሕሪኡ ድማ ኑን እንተ መፅያ፣ ሕጂ እቲ ንዓይ ዘገድሰኒ ኑን ሳኪና፣ ድሕሪ እቲ ዝመፅእ ኑን ግን ብዘየገድስ፣ ኑን ፈትሓ ዘለዎ ድዩ፣ ሸዳ ዘለዎ ድዩ፣ ከስራ ዘለዎ ድዩ፣ ኣይግድሸንን እዩ። እቲ ንዓይ ዘገድሰኒ ቀዳማይ ኑን እዩ ሳኪን ክኸውን ዘለዎ። እወ። እቲ ድሕሪ ዝመፅእ ኑን ብዘየገድስ፣ በስ ኑን ክኸውን ኣለዎ። الحكم إدغام። ኣብዚ ኸ ሕጂ وإذا رأيتهم حسبتهم لؤلؤا منثورا ኣብ ሱረት هل أتى على الإنسان። ሱረት ልኢንሳን ረቢ ብል وإذا رأيتهم حسبتهم لؤلؤا منثورا። ከመይ ጌርና ነንብባ እዚኣ? نعم، لؤلؤا منثورا. لؤلؤا. لؤلؤا منثورا or منثورا. ሕጂ ቀዳማይ ኣብቲ ኣቃጥዒ ኣብ እንታይ ሽሙ ሲለብል ሃበኒ። ሉ ሓደ። ሉ ሓደ። ሉ ንበይና። ክልተ። ክልተ። እቲኣማ ኣውም። ኣም። ኣም። ሰለስተ። መን። መን። ኣርባዕተ። ሱ። ሱ። ወረን። ረን። ሽዱሽተ። ኣብ ሽዱሽተ። ሕጂ ኣበይ ኢና ንደሊ ሕጂ ሕኩም ናይ ኢድቓም ካብዚአን? ኑን ሳኪና ኮይኑ እቲ ብድሕሪኡ ዝመፅእ ቃል ድማ። ኑን ሳኪና ወይ ኑን ሳኪና ጥራይ ኣይኮነን። ወይ ድማ ሶሪ እያ ተንዊን፣ ተንዊን እያ። ኣይዋ። ሕጂ እንታይ ኢና ንደሊ ዘለና ኣብዚ ሕጂ? ኣበይ ኣሎ? ሕጂ ኣውፅለይ ኣብዚ ኢድቓም ኣበይ ኣሎ? ኢድቓም ኣበይ ኣሎ ዶ? ድሕሪ ሉእሉአን ምስ በልና ብድሕሪኣ ዘሎ ሚም ስለ ዝመፀ። ኣይዋ፣ ኣብዚ ዘሎ እቲ ኢድቓም። ኣን ተንዊን፣ ድሕሪ ተንዊን ሚም መፅዩ። እንታይ፣ ከመይ ገይረ ከንብቦ እየ? ሉእሉአም። ኣይዋ፣ ሉእሉአም። መንሱራን። ሕጂ ኣብዚ ኸ ድሕሪ ኑን፣ ኣብዚ ኑን ኢልና ኑን እንተ ደኣ ዝኾነ ወይ ፈትሓ ወይ ከስራ ወይ ደማ እንተዘይብሉ ከምዚ መፅዩ እንታይ ብኸመይ ኢና ንቆፅሮ? ብኸመይ ኢና ንወስዶ? ብኸመይ ንሓስቦ? ከም ኑን ሳኪን ንወስዶ። ኣይዋ፣ ከም ኑን ሳኪና ንወስዶ። ሕጂ ኑን ሳኪን ኣሎ። ድሕሪ ኑን ሳኪና እንታይ ሓርፍ መፅዩ ኣሎ? ሳ። ሳ። ሳ ካብቲኦም የርመሉን ሓርፍ ድዩ? ኣይኮነን። ኣይኮነን። ካብቲኦም ናይ ኢዝሃር ሓርፍ ድዩ? ኖ፣ ኣይኮነን። ናይ ኢኽፋእ እዩ። ኣይዋ፣ ሕጂ ኣይበፃሕናዮን እምበር ናይ ኢኽፋእ እዩ ሓቅኺ። ሕጂ ግን ንርኣዮ ኩሉ ሻዕ እቲ ኑን ሳኪና ድሕሪኡ ኢኽፋእ ከመይ ከም ንብሎ ክመፅእ እዩ ባዕሉ ሕጂ ክነግረና እዩ። ግን ኣብዚ ሕጂ ዘገድሰኒ እዚ እዩ። ተንዊን ድሕሪኡ እዚ እቲ ሕኩም እምበር እዚ ይኮነ። ማሻኣላህ። نون عند ميم الحكم إدغام بغنة. النون الساكنة عند الميم الحكم إدغام بغنة. ማሻኣላህ። ኣብዚ ኸ ሕጂ? ኦኬ። እዚኣ ወልኩልን ውጅሃቱን። ኣይዋ። ወሊኩል ውጅሃቱን። ወሊኩል ሉ። ሕጂ እዚ ከም ኢድቓም እዩ ዝነግረኪ ዘሎ። ዋ ሊ ኩል ልው። ሉ። ውጅ። ውጅ። ሃ። ሃ። ቱን። ኣይዋ፣ ሕጂ እዚኣ ኣብዚ ሕጂ ክልተ ዋው ኣምፅኡ። ዋው ብስኩን፣ ዋው ብከስራ። እዚ ዋው ብስኩን ቦታ ናይ መን መፂኡ ኣሎ? እዚ ዋው ስኩን። እስከ ድገማ ተሓቶ። እንታይ እንታይ? እዚኣ፣ እዚ ሕጂ እዚ ልው ውጅ ኣሎ። ልው ውጅ። እዚ ልው ካበይ መፂኡ እዚ ዋው ስኩን? ቦታ ናይ መን ወሲዱ ኣሎ እዚ ዋው ስኩን ኣብዚ? ዋው ስኩን፣ እታ ዋው ሞ ስኩን፣ ኦኬ፣ ልኩል፣ ልኩል ሊ። ኣብዚ ዋው ስኩን መፂኡ ኣሎ ኣብዚ ምሽ? እወ። ኣብዚ ዋው ስኩን ኣሎ፣ ኣብዚ ዋው ከስራ ኣሎ። እዚ ዋው ስኩን ሲ ቦታ ናይ ሓደ ሒዙ ኣሎ። ቦታ ናይ ሓደ ወሲዱ ኣሎ። Which is እንታይ እዩ እዚ? ቦታ ናይ መን ወሲዱ ኣሎ? ናይ ኑን ተንዊን። ኣይዋ፣ ናይ ኑን ተንዊን። ሊኩልን ንብሎ ዝነበርና ጠፊኡ። ኣድቐምና፣ ነዚ ኑን ኣድቐምና፣ እቲ ናይ ትሕቲ ኮንትሮል ናይ ዋው። لكل وجهة. ኢድቓም ማለት ሓርፍ ኣብ ካልእ ሓርፍ ምእታው ማለት። ሊኩል ነቲ ድምፂ ናይ ኑን ኣብ ዋው። ሊኩል ውጅሃቱ። ኣድቓማ ማለት ኣእትይዎ ኣብቲ ካልኣይ ዓብሊልዎ፣ እዚ ሓርፍ ነዚ ዓብሊልዎ። ሊኩል ውጅሃቱ። ሕጂ ንቕፅል ኣለና። ኣብዚ ናይ ሕሩፍ ናይ ኢድቓም እዩ ዝበና ዘሎ። ክሳብ ሕጂ ሽዱሽተ ሕሩፍ ናይ ኢድቓም ኣብኡ ኢና ንቕፅል ዘለና። ኢዝሃር ሰለስተ ጥራይ ጌርና ካብኡ። ግን ንፈልጥ ኢና እንታይ ከም ምዃኑ። ኣ፣ ሃእ ኣህ፣ ዳሕራይ ዓይን ቀይን ሓእ ኻእ። يرملون ድማ ኢድጋም። تفضل. من من لدنه. من لدنه. ኣይዋ፣ ሕጂ እንታይ እዩ? ብኢዝሃር ክቐርኣ፣ ድሕረይ ከዓ ኣይዋ፣ ብኢዝሃር፣ ብኢዝሃር ከም ዘለዎ። من لدنه። ኣይዋ። እዚ በቲ ኢዝሃር ማለት እዩ። በቲ ኢድጋም ከዓ من لدنه። እሞ ኣክረም፣ ያሬት ትገልፅልና ንምንታይ ኢዝሃር ኮይኑ እዚ ኑን ኣብዚ ሕጂ من لدنه ምስ በልኪ? من ኑን ሳኪና ስለ ዝኾነት። ኑን ሳኪና ኮይና እቲ ኑን من ኣግሂድክዮ ብጋህዲ ምን ኢልክዮ፣ ዳሕራይ ድማ ሓፂርኪ እቲ ግዜ ናቱ ምሽ? እወ። من لدنه። ሕፅር ኣቢለዮ። ኣይዋ፣ ሕፅር ኣቢልክዮ። ሕጂ تفضلي. በቲ ኢድጋም ከዓ من لدنه። ኣይዋ፣ من لدنه። ሕጂ እንታይ እዚ ላም እዚ ቦታ ናይ መን ወሲዱ ኣሎ እዚ? ናይ ኑን። ናይ ኑን፣ ኣይዋ። لأنه እቲ ኑን ከይዱ ኣብ ላም ኣትዩ። ኣብዚ ኸ ሕጂ ካልእ ሕጊ ኣሎ። لدنه። دنه ድማ እቲኣ እኽፋእ ኣሎ ማለት እዩ። ኖ፣ ኖ። ኢድጋም? ኖ፣ ኖ። ራእይ ሕጂ ካብ ከምዚ ገለ ገለ ከይበልና፣ ቀዳማይ ነገር ኑን እንታይ ኣለዎ ብልዕሊኡ? ኑን ሳኪና። ኑን ሳኪና። ድሕሪ ኑን ሳኪና እንታይ መፂኡ ኣሎ? ሃእ። ሃእ፣ ሃእ ካብ ምንታይ ሓርፍ እዩ? እንታይ ኢልና? ኣሃ። ካብ ናይ ኢዝሃር፣ ኢዝሃር ስለ ዝኾነ ይግለጽ ማለት እዩ። ኣይዋ፣ ኣብዚ ሕጂ ይግለጽ። من لدنه። እዚኣ لدنه ቀልጢፉ ከይዳ ኣለዎ ካብኣ። ኣግሂደ ቀልጢፈ። من لدنه። ኣይጸንሕን እየ። لدن ኣይብልን እየ። እንተ ኢለ ኣብ ኢዝሃር፣ ኣብ እኽፋእ ከእትዎ። ግን ኣብዚ من لدنه። ሓጻር ወታች لدنه። لأنه ናይ ኢዝሃር ሕሩፍ ስለ ዝመጸ ብድሕሪኡ። ድሕሪ ኑን ሳኪና ሃእ ስለ ዝመጸ። ሕጂ ኣብዚ من لدنه ክልተ ሕጊ ኣሎ። እንታይ እንታይ? ሰመራይዝ ክንገብሮ። ሓንቲ ኢድጋም እያ። ኢድጋም ብغير غنة። ኣይዋ። لأنه ራእ ላም غير غنة ስለ ዝኾነ፣ እቲ ሓንቲ ድማ ኢዝሃር ኑን ሃእ። ድሕሪ ኑን ሳኪና ሃእ ስለ ዝመጸት ኢዝሃር። ማሻኣላ። ማሻኣላ ዓለይክ። من ብኢድጋም ከም ዘላታ፣ ብኢዝሃር ከም ዘላታ። ብኢዝሃር። ንምንታይ ኢና ብኢዝሃር ንብላ ዘለና? ንክረአ እቲ ዲፍረንስስ፣ ክፍለጥ። ፍልልይ ክንፈልጥ ምእንቲ። ኣይዋ፣ እቲ ፍልልይ ክፍለጥ። ኦኬ። من ربهم። ኣይዋ። እዚኣ ብኢዝሃር ትኾን ኣላ፣ ብኢድጋም ድማ من ربهم። ሕጂ እዚኣ ራእ ቦታ ናይ መን ወሲዳ ኣላ? ምር። ካበይ መፅያ? ናይ ኑን ስኩን። ኣይዋ፣ ናይ ኑን ስኩን። ኣይዋ፣ ኢድጋም ኮይና፣ لأنه እዚ ኑን ኣብ ራእ ኣትዩ፣ ማለት ራእ ዓብሊልዎ ቦትኡ ወሲዱ። من ربهم። طيب። እንታይ እዩ ሕጂ ሕኩም እንታይ እዩ እንተ ኢለካ? ኑን ድሕሪኡ ራእ መፂኡ እንታይ ሕኩም? ኢድጋም፣ ኢድጋም بغير غنة። ኣይዋ፣ لأنه ራእ غنة የብሉን። ር እንተ ኢልካ፣ ከም ኑናይዜሽን ኣይመፅን እዩ። ር፣ ራእ፣ من ربهم፣ من ربهم፣ من ربهم። ር፣ ራእ ናይ ትክራር እዩ። ኣብ ጥቓ ር ዝብል እምበር፣ ኢሉ ኣብ ውሽጢ ኣፍንጫ ኣይመፅን እዩ እዚ ሓርፍ ናይ ራእ። ብዘይ ደርፊ። ብደይ ቁና። ቁና። ኣይዋ፣ من ربهم። ኣብዚ ኸ ክልተ ሓርፍ እዩ ብደይ ቁና፣ ራእን ላምን፣ ላም። ካልእ ኩሉ ቁና ኣለዎ። نعم። همزة لمزة። ኣይዋ። ሕጂ ብኢድጋም ክነንብባ ከለና፣ همزة اللمزة። ኣይዋ። እዚኣ ላም ሕጂ ቦታ ናይ መን ወሲዳ ኣላ? ትል። ናይ ኑን ሳኪን። ናይ ኑን ሳኪና፣ which is ኣበይ ኣሎ ኑን ሳኪና ኣብዚ? ተንዊን እያ ኣብዚኣ መፂኣ ዘላ። ተንዊን። ኣይዋ፣ ናይ ተንዊን። ኣይዋ። ሕጂ ብዘየገድስ ተንዊን ወይ ኑን ሳኪና ኣብዚ ናይ ኢሕካም፣ ኣብዚ ናይ ተጅዊድ ከም ሓደ ኢና ንቆፅሮ እቲ ሕጊ ናቱ። እወ። ኑን ሕጂ ኢድጋም ብغير غنة ድማ همزة። እወ። ላምን ራእን ቁና፣ ብዘይ ቁና ኢና ንቐርእ። ላም ትል፣ ትል ክብል እንከለኹ ሕጂ ርኣይ፣ ትል ኑን፣ ናይ ኑን ድምፂ የለን፣ ኑናይዜሽን የለን፣ ትል ቁና የለን። ትል። ሕጂ ክልተ ሓርፍ ጥራይ ብደይ ቁና። እንታይ እንታይ እየን? ራእን ላምን። ወራእን ወላምን እወ። ኣይዋ፣ ሕጂ ንኺድ ንቐጽል። غفور رحيم. ኖ፣ ብደይ غفور. ዲፍረንስ ክበርህ። غفور. غفور رحيم. رحيم። ሕጂ እቲ ኑን ዋድሕ ኣሎ፣ ዛህር። غفور رحيم። ኣብዚ ኸ? ፉ፣ غፉ፣ ሩር፣ ሩር፣ ራሒም። ዳርጋ ሰለስተ ግዜ እታ ራእ ንብላ ኣለና። ምሽ? ኣይዋ፣ ኣይዋ። ሕጂ ለኣኑ እዚኣ ራእ ቦታ ናይ መን ወሲዳ ኣላ እዚኣ? እዚኣ ራእ ምስ ስኩን ቦታ ናይ መን ወሲዳ? ናይ ኑን፣ ናይ ኑን፣ ናይ ኑን። ኣይዋ። ለኣኑ እዚኣ ራእ ድማ ኣላ እናሃለ። እዚኣ ድማ ራእ ፈትሓ እናሃለት ኣብዚኣ ቦታ። እዚኣ ግን ናይ ኑን፣ ናይ ተንዊን ድምፂ ወሲዳ ኣላ። ሩር። እንታይ ይበሃል እዚ? ሩር። ኑን ድሕሪኡ ራእ እንተመፂኡ፣ الحكم إدغام እንታይ ይበሃል? بغير غنة. بغير غنة. غفور رحيم ኢኻ ትብል። غفور رحيم.